ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ሳልሳይ ክፋል። ረዘነን መንግስተኣብን እታ ሓንቲ መዓልትስ ገለ ክንገብር ኣለና ዝበልዋ ዕለት ከም ትምኒቶም ብኣጋ ኣይረኸብዋን። መዓልቲ ንመዓልቲ እናደራረበት ልዕሊ ሓደ ዓመት ዝኸውን ግዜ ደኣ ጸብጸበትሎም። ኣብ ውሽጢ እዚ ዝተጠቕሰ እዋን ከኣ ከም ወትሩ ኣብ ጉስነትን ሕርሻን ተወሲኖም ብሓደ ወፊሮም ብሓደ እናተመልሱ መቐረት ዕርክነቶም እዮም ኣብ ምስትምቓር ዝነበሩ። ክሳዕ እታ መዓልቲ ኣኺላ ዳግማይ ዝበራበሩ። እቲ ግዜ መመሊሱ እናገደደ ከይዱ። ብፍላይ ነፈርቲ ጸላኢ ንዓድታት ክድብድባን ህዝቢ ከመዛብላን ጀመራ። ዓድና እውን ካብዚ መዓት እዚ ናጻ ኣይነበረትን። ዳርጋ መብዛሕትኦም ተቐማጦ ዓድና ነብሶምን ጥሪቶምን ንምድሓን ዓዲ ገዲፎም ኣብ ፈቐዶ ስንጭሮታት ደንበ ሰሪሖም ክቕመጡ ጀመሩ። ሓንሳብ ዝን በልኩም፣ ጥራዝ ረዘነ ነዛ ነጥቢ እዚኣ ምስ ኣልዓለት፣ ኣነ እውን ነታ ብዘነበ ፈለቀ ዝተባህለ ኣብቲ እዋን እቲ ከም መኮንን ሓበሬታን ፕሮፓጋንዳን ደርጊ ኮይኑ ኣብ ትሕቲ ቤት ጽሕፈት ጀነራል ጌታቸው ናደው ዝሰርሕ ዝነበረ ሰብ ነበር ብዝብል ኣርእስቲ ኣብ 2004 ኣሕቲሙ ዝዘርግሓ መጽሓፍ ዘከርኩም። ንሱ ነቲ እዋን እቲ ብዝምልከት ንጀነራል ጌታቸው ናደው ብምጥቃስ ነዚ ዝስዕብ ምስክርነቱ ኣስፊሩ ኣሎ። ሓደ መዓልቲ ብጉዳይ ስራሕ ናብ ቤት ጽሕፈት ጀነራል ጌታቸው ኣተኹ እሞ ኣብኡ ከለኹ ቴሌፎን ተደወለ። ጀነራል ነታ ስልኪ ኣልዒሉ ተዘራረበ። ትሕዝቶ ናይቲ ዝርርብ ኣብ ልዕሊ ሰራዊትና መጥቃዕቲ ተፈጺሙ ዝብል እዩ ነይሩ። ሽዑ ጀነራል ጌታቸው ብሕርቃን ተወሊዑ ነታ ቴሌፎን ዓጽዋ እሞ ብኡ ንብኡ ኣልዒሉ ድማ ናብ መደበር ሓይሊ ኣየር ኣስመራ ማለት ሰምበል ደዊሉ ንሓደ ሓላፊ፣ "ስማዕ፣ ሕጂ ብህጹጽ ነፈርቲ በግስ። ኣብ ጸሎትን ከባቢኣን ሓንቲ ጥር እትብል ገረብ ቀላሚጦስ ክርኢ ደልን እየ። ድሕሪ ፍርቂ ሰዓት ባዕለይ መጺአ ክርእዮ እየ" ኢሉ ትእዛዝ ኣመሓላለፈ። ነፈርቲ ኲናት በበሪረን ንጸሎትን ካልእ ከባቢታትን ደብዲበን ምስ ተመልሳ ኸኣ፣ ከምታ ዝበላ ድሕሪ ፍርቂ ሰዓት በትረ መኮንኑን ወተሃደራዊ ቆብዑን ኣልዒሉ ናብ ሓይሊ ኣየር ጎየየ። ነቲ ፍጻመ ኸኣ ብሄሊኮፕተር እናዞረ ተዓዚብዎ ተመልሰ። ይምስክር ዘነበ ፈለቀ። ኣብ ከምዚ ዝኣመሰለ ፈታኒ እዋን ከኣ እዮም ረዘነን መንግስተኣብን ሓደ ነገር ክገብሩ ውዱእ ገይሮም ዝተበገሱ። ናብራ ኣዝዩ መሪሩ፣ ኩሉ ተጨኒቑ። ኣነን መንግስ ዓርከይን እውን በቃ ንኺድ ተባሂልና፣ ይዝክር ረዘነ። ናበይ? ናብ ገድሊ። ወለድኸ እንታይ በሉ? ሽዑስ ኣማራጺ ኣይነበሮምን። ኣቦይ ቀሲነ ኣብ ሕቑፉ ክነብር ከም ዘይክእል ምስ ተገንዘበ፣ በቃ ባዕሉ ካብ ደንበና ንዓዲ መሪሑ ኣእትዩኒ። ተመዝጊበ ኸኣ። መንግስ ዓርከይ እውን ከምኡ፣ ብ1978 ብሓባር ኣብ ተሓኤ ተሰሊፍና። ረዘነ ነቲ ኣብታ ዕለት እቲኣ ዝነበረ ናይ ምፍልላይ ህሞት እውን ኣይርስዖን። ኣቦይ በረዚን ወደይ ኢሉኒ ካብ ደንበና መሪሑኒ ክኣቱ ከሎ፣ ኣብታ ዳዕሮ ሑጻ እንብላ ጎልጎል በጺሕና ድይብ ምስ በልና፣ ቅድሚ እቲ ዝምዝገበሉ ቦታ ምብጽሐይ ሓንሳብ ደው ኢሉ። ረዚን ወደይ፣ ክንዲ ሰብ ኣኺልካ ክትምዕርገለይ፣ ብርሃንካ ርእየ ውላድካ ክሓቁፍ፣ ደንበ ዝመልኡ ቆልዑ ክትወልደለይ ነይሩ ባህገይ። ኮይኑ ግን ግዜ ሓገዘን። ግዜ ከፊኡ ዝግበር ነገር የለን። ወደይ ኮርዒዳ፣ ኣጆኻ፣ ምስ ህዝብኻ መዓት ዳርጋ ገዓት እዩ። መሪቐካ ኣለኹ፣ ኪድ፣ ጽኑዕ ርገጽ፣ ዕስክርና ወለድኻ ይግበረልካ፣ ኢሉ ፋንዩኒ። ረዘነ ኣብ ጥራዙ ነታ ዕስክርና ወለድኻ ይግበረልካ እትብል ቃል ምርቓ ኣቦኡ ዘርዚሩ የቐሚጥዋ። ኣቦይ ሓረስታይ ቅድሚ ምዃኑ ወታደር፣ ኣቦሓጎይ ከንቲባ በርሀ ዓስከር ጥልያን ነይሩ። ክሳብ ትሪፖሊ ሊብያ በጺሑ ዝተመልሰ እዩ። ኣቦኡ ንኣቦሓጎይ እውን ከም ዓስከር ጥልያን እዩ ነይሩ። ኣብ ገዛና ሓንቲ ጉራዴ ነይራ ዝተሰቕለት። እዚኣ ብላታ ኣባዱ ካብ ሊብያ ዘምጽኣ ዝማረኻ እያ እናተባህለ ክዝረበላ ኣብ ገዛና ሰምዕ ነይረ። በዚ ከምኡ ኢሉ መሪቑኒ፣ ዕድመን ዓወትን ይሃብካ ከም ማለት እዩ። ንሜዳ ክትብገስ እንከለኻ ኣይከበደካን? ኣይከበደንን። ብፍላይ መንግስ ዓርከይ ምሳይ ስለ ዝነበረ ፈኺሱኒ እዩ ነይሩ። ረዘነን መንግስተኣብን ንሜዳ ዝወረዱሉ ወቕቲ ኣዝዩ ፈታንን ሓያል መድረኽን እዩ ዝነበረ። በቲ ኲናት ሓድሕድ፣ በቲ ካልእ ምዝላቕ። ረዘነን ዓርኩን ኣብ ገድሊ ዝጸንሑለን እዋናት ልዕሊ 2 ዓመት ኣይሰገራን። ረዘነ ነቲ ኩነታት ኣሕጽር ኣቢሉ እዩ ብምስላ ዓድና ዝገልጾ። ኣይከም ኣዴኻ ዝለኣኸትካን ዕዳጋ ከም ዝጸንሓካ እምበር ክብል። እቶም ሙሉእ ዕድሚኦም ከም ኣሕዋትን ኣዕሩኽን ኮይኖም ዝዓበዩ ረዘነን መንግስን ከካብቲ ዝተሰለፉ ኣሃዱታት ተሓኤ በብኣንፎም ንበረኻታት ባርካ ሕቖም ሂቦም ብእግሪ ንሸነኽ ምዕራብ ተጓዕዙ፣ ናብ ሱዳን። ነቲ ናይቲ እዋን ትዕዝብቲ ዘስፈረት ጥራዙ ገንጺልናያ። ካብቲ ጎየ ዘይደኸምኩሉ ጎቦታትን ጎላጉልን ሃገረይ፣ ካብቶም ፍቑራት ብጾተይን ለዋሃት ወለደይን፣ ካንዲ ኣኺልን ናብ ዓዲ ጓና ክነፍጽ እናበልኩ፣ ገጸይ ገልቢጠ ንጎላጉልን ኣኽራንን ባርካ ጠሚተዮም። ነቲ ብጋይት ዘዕግብ ዓልመት ሳዕሪ ዘይፍለዮ ሰፊሕ ጎልጎል ጎስየ፣ በዒንተይ ናብቲ ሽግር ማዕዶ ዝነበረ ኣኽራን ኣቋመትኩ። ብልበይ ካን ኣኺሉኒ ድዩ ብሓቂ ድየ ንስደት ዘምርሕ ዘለኹ? ሓቂ ሓይሽ እቶም ኣኽራንን ጎቦታት እውን ካን ጨኪንካ ሓዲግካና ትኸይድ ኣለኻ እናበሉ ዝወቕሱኒ ኮይኑ ይስምዓኒ ነይሩ። ምስ ሕልናይ ብዙሕ ተማጎትኩ። ኣእጋረይ ግን ንምዕራብ ገጹ እዩ ዝጓዓዝ ነይሩ። እንተስ ካብ ልበይ ወይ እውን ነብሰይ ከደዓዕስ ቁሩብ ጽንሕ ኢለ እምለሰኩም እኸውን ዝብል ግምት እውን ነይሩኒ። ግን ቀጺለ፣ ኣብ ወርሒ 1 ናይ 1980 ከኣ ከሰላ ተራእየ። መንግስተኣብ ዓርክኻኸ? ኣብ ሜዳ ተፈላሊና፣ ንሱ እውን ከማይ ናብ ሱዳን ከም ዝኣተወ ፈሊጠ። ኣብ ከሰላ ደልየ ስኢነዮ። ጥራይ ብህይወት ይሃሉ እምበር ኣይስእኖን ግዲ ክኸውን ኢለ ተስፋ ከይቆረጽኩ ካብ ምሕታት ዓዲ ወዓልኩን። ረዘነ ነታ ንፈለማ ካብ ሃገሩ ወጺኡ ከም ስደተኛ ዝሰፈራን እግሩ ዘንበረላን ከተማ ከሰላ ብኸምዚ ዝስዕብ ኣብ ጥራዙ ኣስፊርዋ ኣሎ። ከሰላ ንእስ ዝበለት ከተማ ኮይና፣ ካብ ኤርትራ ዝፈስስ ሩባ ጋሽ ብሓደ ጫፋ ቆሪጽዋ እዩ ዝሓልፍ። ካብ ጎላጉል ባርካ ተጸይሩ ምስ ውሕጅ ዝወርድ ፍርያም ስዑ ሓመድ ከኣ ኣብ ከባቢ እታ ከተማ ኣብ ዝርከብ ገማግም ለሰ ተነጺፉ ይረአ። እቲ ኣብ ልዕሊኡ ዝፈሪ ዝተፈላለየ ዓይነት ኣሕምልትን ፍረታትን ድማ ነታ ከተማ ትንፋስ ይዘርኣላ። ይኹን እምበር፣ ረዘነ እታ ስደተኛ እትብል ስምዒት ብኡ ንብኡ ከተሳቕዮ ግዜ ወሰደትን። ድሮ ጽምዋ ክስምዖ ክባሳጮ ጀመረ። እናኸበሳጮ ነቲ መላስ ልቡ ዝነበረ ዓርኩ እዩ ዝዝክር። እቲ ርሱን ክሊማ እታ ከተማ ግን ብዙሕ ዘሸግሮ ኣይመስልን። ኣብ ደጋዊ ከባቢታት ኤርትራ ተወሊደ ዝዓበኹሉ እኳ እንተኾንኩ፣ ድሮ ረመጽ ኮነ ውዑይ ንፋስ ባርካ ተላልየ ስለ ዝነበርኩ፣ ምስ ኩነታት ኣየር ከሰላ ብዙሕ ኣይተጋየሽኩን። በንጻሩ ዘሸገረንን ብፍላይ ኣብቲ ከተማ ንኽጻወሮ ከቢዱኒ ዝነበረን ቋንቋን ባህልን ጓና ህዝቢ እዩ። ነቲ ተነጽሎይ ተነጽሎ ወሲኹሉ ፍጹም ምጽዋር ኣብዩኒ ነይሩ ክብል ይገልጾ። ረዘነ ኣብቲ ፈለማ ኣብ ጎደናታት ከሰላ ዘውን እናበለ ብዛዕባ እቲ ብህይወት ንምቕጻል ዝግበር ጻዕሪ ከስተንትን ጀመረ። ዕጭኡ ከምቶም ኣብታ ከተማ ዝሪኦም ዝነበረ ብዘይ ስራሕ፣ ብዘይ መዕቆቢ፣ ብዘይ ኣድራሻ፣ ወጊሓ እትዓርቦም ኤርትራውያን ኮይና ከይትተርፍ ፈርሐ። ንመንግስ ዓርኩ እናዘከረ፣ "ገለ ነገርሲ ክገብር ኣለኒ" እናበለ ምስ ነብሱ ክዛረብ ውዒሉ ምስ ሕልንኡ ክማጎት የውግሖ ነበረ። ረዘነ ኣብ ጎደናታት ከሰላ ቆጽላይ ጃግራይ ጃግራይ ዝዓይነቱ ወተሃደራዊ ክዳን ለቢሶም፣ እቲ ሕብሪ ህስስ እንተበለሎም እሞ ምስ ሲቪል እንተተመሳሰሉ፣ ውሽጡ ንግዳም ገምጢሎም ተኸዲኖሞ ትርኢ። ኣብ ፈቐድኡ ኮልል ውዒልካ ማይ ትጸምእ እሞ ማይ ናብ ዝርከቦ ተላግስ። ብዛዕባ እቲ ንጎረሮ መተርከሲ ዝኸውን ማይ ጸገም ኣይነበረን። ምኽንያቱ ሱዳናውያን መሬቶም ሙቐት ስለ ዝኾነ፣ ንዝጸምእ ሓላፍ መገዲ ተባሂሉ ሰብ ኣብ ኣፈፌት ኣትሮ ማይን ታኒካን ኣብ ትሕቲ ገረብ ወይ ጸግዒ መንደቕ እዮም ዝቕርቡ። ብልምዲ ማለት እዩ። ምስ ጥሙይ ከብድኻ ግን እንታይ ክገብረልካ ይኽእል? በቃ ማይ ጥራሕ። እቶም መጽለሊ ዘይብሎም ምስ ጥሙይ ከብዶም ትሪኦም መሬት ጸልሚቱ ጽምው ምስ በለሎም ኣብ እግሪ ጎቦ ኻትሚያ ተጸጊዖም ይሓድሩ። ኣብ በዓትታት ተሰኪዖም ዝሓድሩ እውን ትርኢ። ካልእ ብዙሕ ነገር እውን ትርኢ እሞ በቃ ዓቕልኻ እናጸበበካ ኢኻ ትነብር። ግን ኣነ እየ ንስኻ ኣጋጣሚ ዕድል ገይረ። እታ በኹሪ ገዛና ዓባይ ሓፍተይ ካብቲ ትቕመጠሉ ዝነበረት ተሰነይ ናብ ሱዳን ከም ዝኣተወት ትሰምዕ። ኣብ ከሰላ ጸኒሓትኒ ምስ ደቃን በዓል ቤታን እያ ተሰዲዳ። ዋላ እኳ ካብቲ ዘሰንብድን ዘጨንቕን ናብራ ከሰላ ወጺኤ መጸግዒ ዝኾነኒ ገዛ ሓብተይ እንተረኸብኩ፣ ሕልናይ ግን ኣይቀሰነን። ንርእሳ ስደተኛን ኣደ ቆልዑን ስለ ዝኾነት፣ ኪኖ መጽለሊ ከጸግማ ኣይደለኹን። ስራሕ ኣብ ምንዳይ ተጓይየ። እንታይ ዓይነት ስራሕ? ዝኾነ ዝተረኽበ እምበር። እሞ ረኺብካ ዶ? ረኺበ፣ ምኒዋለ ጀሚረ። ረዘነ ኣብቲ መሪር ጸሓይ ብርሃጽ እናተሓጽበ ድራር ዕለቱ ዝኸተሉ ናይ ህንጻ ስራሕ ተተሓዞ። ይኹን እምበር፣ ካብቲ ቆርበትካ ዝበስዕ ተሪር ጸርቂ ጸሓይ ንላዕሊ፣ እቲ ካብ ኣስራሕቱ ዝወርዶ ዝነበረ ቀልብኻ ዝሰብር ኣባህራሪ ናይ ምስትንዓቕ ቃላት እዩ ዝነበረ። ናይ ቋንቋ ጸገም ተሓዊስዎ፣ ሰኣን ምርድዳእ ኣብ ዝኽሰት ጌጋታት ድማ ብዘይ ንሕስያ፣ "ሓበሽ ይዓብድ!" ዝብላ ቃላት እናተወርወራ፣ ነቲ ሕንቃቕን ክንክንን ዘይተፈልዮ ኣብ ምዉቕ ገዝኡ ከቢሩ ዝዓበየ ረዘነ ልዕሊ ዝጽወር ኮኖ። ሓደ መዓልቲ ኸኣ ይብል ንሱ፣ "በቃ ብቋንቋ ምርድዳእ ስኢነ፣ ባዴላ ቀብለና እንተበሉኒ ማርቴሎ፣ ሑጻ ኣምጽኣልና እንተበሉኒ ጭቃ፣ ግደፎ ጸርፍን ውርደትን ኣየርኢኻ፣ ብኸምዚ ቅጽል ኣይከኣልኩን፣ ንቑሩብ ኣዋርሕ ሰሪሐ ክገድፎ ወሲነ።" ረዘነ ንገለ መዓልታት ብዘይ ስራሕ ምጽናሕ ማለት ዝያዳ ጸቕጥን ጭንቀትን ምዕዳም ምዃኑ ኣይሰሓተን። ንስራሕ ምኒዋለ ክገድፍን ብኡ ንብኡ ካልእ ዝኾነ ስራሕ ከናድን ጎየ። ኣብ ከባቢ ገዳርፍ ሰፊሕ ናይ ሕርሻ ቦታ ኣሎ። ኣብኡ እንተኸይድካ ስራሕ ኣይሰኣን እዩ። እንተ ጽዒርካን ደኺምካን ደሓር ዝኾነ ገንዘብ ክትረኽበሉ ትኽእል ኢኻ ዝብል ወረ ሰማዕኩሞ፣ ንሓብተይ ብምኽንያት ስራሕ ንገዳርፍ ክኸይድ ምዃነይ ኣተንባህኩላ። እሞ ተቐቢላቶ ዶ ሓሳብካ? ፈለማ ኣይፈተወቶን። ናይቲ ብሜዳ ምምጸአይን ድሕሪ ነዊሕ እዋን ምርኻብናን ካብ ቅድሚኣ ክፍለያ ኣይተዋሕጠላን። ምስኣ ኣብ ከሰላ ኮይነ ክሰርሕ ብዙሕ ምኽንያት ኣቕሪባ። ኣነ ግን ምስ ነብሰይ ከም ውዱእ ጉዳይ ስለ ዝወሰድኩዎን ካብ ከሰላ ከልግስ እውን ኣንቂደ ስለ ዝነበርኩን ኣይሰማዕኩዋን። መርቕኒ ጥራይ ኢለያ ድማ ንገዳርፍ ተመርቀፍኩ። ረዘነ ንገዳርፍ ዝተበገሰሉ ወቕቲ ህጡር ክራማት ምስ ምንባሩ ስራሕ ከም ጉልበትካ ኮይኑ እዩ ጸኒሕዎ። ገዳርፍ ዓዲ ሕርሻ እያ። ኣብ ግዜ ክራማት ከኣ ከካብ ከባቢኡ ስራሕ ደልዩ ብዝውሕዝ ህዝቢ ተዕለቕልቕ። ረዘነ ነዚ ብምዝካር፣ ስራሕ ዝደለየ ሰብ ዝእከበሉ ፍሉይ ቦታ ኣሎ። ኣነ እውን ንገዳርፍ እትው ምስ በልኩ ናብኡ እየ ከይደ። ከምዚ ዕዳጋ ዓይነት እዩ ዝመስል፣ ዕዳጋ ህዝቢ። ኣብኡ ከም ህዝበይ ተሰሪዐ ንዋጋ ዕዳጋ ወረድኩ። እቶም ሃብታማት ሰብ ሕርሻ ገሊኦም ብትራክተር፣ ገሊኦም እውን ብሎሪ ገይሮም ይመጹ እሞ ሓሓርዮም ዓይኖም ዝመልኣሎም ጎበዝ እናመረጹ ናብ ቦታ ሕርሻኦም ይወስዱ። ኣነ እውን ብኸምኡ ምስ ሰለስተ ከማይ መንእሰያት ተመሪጽና ናብቲ እንሰርሓሉ ቦታ ተወሲድና ክብል ኣብታ ጥራዙ ኣስፊርዎ ኣሎ። ስራሕ እሞ ከመይ ረኺብካዮ? ዳርጋ እቲ ዝኽእሎ ስራሕ እዩ። ካብ ጻህያይ ማሸላ ጀሚረ ብትካ ማሸላ፣ ምእካብ ዓውዲ፣ ቀጺለ እውን ኣብ ዓጺድ ስምስም ብኩንትራት ሰሪሐ። ደሓር ከ ደኣ? ኩንትራት ተወዲኡ። በቃ ኩሉ ነናብ ዝመጾ ተመሊሱ። ኣነ ኸኣ ናብ ገዳርፍ ተመሊሰ። ብዘይ ስራሕ ነዊሕ ከይጸንሕ እናሰጋእኩ በተን እክብ ዝኸረምኮም ገንዘብ ክናብር ጀመርኩ። ይገርመካ እዩ፣ ኣብ ዘይተጸበኽዎ ቦታን ግዜን ሓደ ኣዝየ ዝፈትዎ ሰብ ረኺበ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።